ሰላም ከመይ ትኾኑ ሰላም ዲኹም ኣነ ሰላም የእግዚአብሔር ይመስገን ናተይ ተኸታተልቲ እስኻትኩም ከምቲ ኣነ ሰላም ዘለኹ ሰላም ክትኮኑ ትምኒተይ ማለት እዩ ታዲያ ክብለኩም ደልየ ሎማዓንቲ ብዙሕ ግዜ ሓደ ግዜ ቲክቶክ ቪድዮ ይለቅቕ ወይ ቲክቶክ ዝለቐቕክዎ ቪድዮ ኣምፅአ ጣቢቐ ምናምን ፖስት ይገብሮ ኣብ ዩቱብ እምበር ካብ ዩቱብ ከምዘይሰርሕ ነዊሕ ገይረ ኣለኹ ማለት እዩ ምክንያቱ እቲ ዘለኹ ኩነታትን ቦታን ምስ ስራሕ እውን ብጣዕሚ ስለ ዝኣበየኒ ክሰርሕ ኣይከኣልኩን ማለት እዩ እና ስጉዑ ግን እስካዕ ግዜ ኩነታት እስካዕ ዘመቻቹ እንታይ ክብለክ እንደልየ ባሕረኛታት ማለት እዩ መጀመርያ ክትመጽእ ከለኻሲ ስዑድ መጀመርያ ክትመጽእ ከለኻ ቀሊል ነገር ዋላ ይጠፍአካ እዩ ምክንያቱ ሰሚዕናዮ ዘይንፈልጥ ቋንቋ ስለዝኾነ ስለዝጠፍአካ ከመይ ክትረዳዳእ ከም ዘለክን ባሕረኛታት ነዊሕ ዓመት ዝሰራሕክን ዓረብ ዘየገድሰክን ከገድደክን ኣይክእልን ግን ንባሕረኛታት ሕጂ ዝመጻኽን ሓደሽቲ እንታይን ከመይን ቋንቋ ዓይነታት ቋንቋ ድዩ ኣቑሑ ድዩ እንታይ ክትብላ ከም ዘለክን ቋንቋ ብትምህርቲ ዘይኮነ እቲ ነዊሕ ዓመት ስለ ዝፀንሐ ኣብዚ ኣነ ዝጥቀመሉ ዓረብን ከመይ ክትረዳዳእ ከም ዘለክንን ክነግረክ እንደልየ ማለት እዩ ከምኡ ሓሳብ መፂለይ ካብ ሱቕ ዝብል እና ባሕረኛታት ኮይንክን ክትከታተለኒ ተስፋ ይገብር እቲ ኣነ ዝፈልጦ ከፍልጠክ እንደልየ ኣለኹ ማለት እዩ ኩልኩም ተኸታተልተይ ከዓ ሳብስክራይብ ስጋዕ ንሱ ግን ሳብስክራይብ እናገበርኩም ፅንሑ ሳብስክራይብ ዝገበርኩም ከዓ ብጣዕሚ ኣዝየ ዘመስግን